ኣሜሪካ ኣብ ትሕቲ ቁጽጽር ሑቲ ኣብ ዝርከብ ሰሜናዊ ምዕራብ የመን ኣብ ማእከል መዳጎኒ ማእከል ስደተኛታት ብዘካየደቶ መጥቃዕቲ ብውሕዱ 68 ኣፍሪቃውያን ከም ዝተቐትሉ ሰበ ስልጣን ሑቲ ሓቢሮም። ምስ ዕጡቕ ጉጅለ ሑቲ ምትእስሳር ዘለዋ ኣልመሲራ ቲቪ እትበሃል ማዕከን ዜና ኣውጺኣቶ ኣብ ዘላ ጸብጻብ፣ ኣሜሪካ ኣብቲ ኣብ ዞባ ሳዕዳ ዝርከብ መዳጎኒ ማእከል ኣብ ዘካየደቶ ደብዳብ፣ በጀካቶም ህይወቶም ስኢኖም ዘለዉ 68 ኢትዮጵያውያን ምዃኖም ዝእመነሎም ኣፍሪቃውያን ስደተኛታት፣ ካልኦት 47 ሰባት ከም ዝቖሰሉን መብዛሕትኦም ድማ ኣብ ከቢድ ኩነታት ከም ዝርከቡን ሓቢራ። እቲ መጥቃዕቲ ኣብ ዝተፈጸመሉ ሰንበት መዓልቲ፣ 115 ስደተኛታት ኣብቲ ማእከል ከም ዝነበሩ እውን ተሓቢሩ ኣሎ። ኣብ ፍርስራስ ሓደ ዝዓነወ ህንጻ ዝተሸፈኑ ብዙሓት ሬሳታት ዘርኢ ቪድዮ እውን ተዘርጊሑ ኣሎ። ሰራዊት ኣሜሪካ ግን ክሳብ ሕጂ ዝሃቦ መግለጺ የለን። ብዙሓት ኢትዮጵያውያን፣ ሶማላውያን፣ ካልኦት ዜጋታት ቀርኒ ኣፍሪቃን ናብ ስዑዲ ዓረብ ንምእታው የመን ከም መስገሪ ዝጥቀሙላ ኮይኖም፣ ብፍላይ ኣብ ዶባት ሰፋሕቲ መጥቃዕቲ ከም ዘጋጠሞም ጸብጻባት ይሕብሩ። ኣብ መጀመርታ ወርሒ መጋቢት ካብ ጅቡቲ ስደተኛታት ጽዒነን ዝተበገሳ ኣርባዕተ ጀላቡ ኣብ ጥቓ ገማግም ባሕሪ የመን ብምግልባጠን ልዕሊ 180 ስደተኛታት ከም ዝጠሓሉ ይዝከር። ካብቶም ግዳያት ተስካር ናይ ገሊኦም ኣብ ደቡብ ትግራይ ከም ዝተኻየደሎም እውን ይዝከር። ሕጂ ኸኣ ኣብ ልዕሊ ብብዝሒ ኢትዮጵያውያን ዝርከብዎ መዳጎኒ ማእከል ተፈጺሙ ብዘሎ መጥቃዕቲ ኣሜሪካ 68 ስደተኛታት እዮም ህይወቶም ስኢኖም ዘለዉ። እዚ ዝኸውን ዘሎ ኸኣ ማእከላይ እዚ ኣሜሪካ ፕሬዚደንት ዶናልድ ትራምፕ ብ15 መጋቢት ኣንጻር ሑቲ መጥቃዕቲ ካብ ዝእዝዝ ጀሚሩ ሓይልታቱ ልዕሊ 800 ዕላማታት ከም ዝሃረመ ድሕሪ ምግላጹ ድሕሪ ሒደት ሰዓታት እዩ ዕላዊ ኮይኑ ዘሎ። እቲ እዚ ኣብቲ መጥቃዕቲ ኣማኢት ተዋጋእትን ብርክት ዝበሉ መራሕትን ሑቲ ከም ዝተቐትሉ እዩ ዝገልጽ። ሰብ መዚ ሑቲ ግን በቲ መጥቃዕቲ ብዙሓት ሰላማውያን ሰባት ከም ዝተቐትሉ ብምግላጽ፣ ካብ ኣባላቱ ወይ ሰራዊቱ ግን ውሑዳት ከም ዝተቐትሉ እዩ ዝሕብር። ኣብ መጀመርታ ናይዚ ወርሒ ብሑቲ ዝመሓደር ሚኒስትሪ ጥዕና ኣሜሪካ ኣብ ገማግም ቀይሕ ባሕሪ ኣብ ዝርከብ መዕርፎ ነዳዲ ራስ ዒሳ ኣብ ዘካየደቶ ተኸታታሊ መጥቃዕቲ ብውሕዱ 74 ሰባት ክሞቱ እንከለዉ፣ ካልኦት 171 ድማ ከም ዝቖሰሉ ኣፍሊጡ ነይሩ እዩ። ማእከላይ እዚ ኣሜሪካ እቲ መጥቃዕቲ ነዳዲ ናይ ምቕባል ዓቕሚ ራስ ዒሳ ነዳዲ ከም ዝዓገተ ብምግላጽ፣ ስርሒታት ንምክያድ ይኹን ተግባራት ሽበራ ንምምዋል ሚልዮናት ዶላራት ናይ ምርካብ ዓቕሞም ከም ዝጸለወ ይሕብር። ዝሓለፈ ወርሒ ዶናልድ ትራምፕ ኣብ ልዕሊ ሑቲ ዝቆጻጸሮም ከባቢታት ሰፊሕ መጥቃዕቲ ክካየድ ብምእዛዝ፣ ሙሉእ ብምሉእ ክጠፍኡ እዮም ክብል ኣፈራሪሑ ነይሩ እዩ። ኣብ ኢትዮጵያ ኣብ ክልል ዓፋር ሓደ ካብ ፍሉጣትን ጸለውትን ፖለቲካውያን መራሕቲ ዝኾነ ኢብራሂም ዑስማን ኣልዩ ብዛዕባ ኣብ ዶባት ክልል ዓፋርን ጅቡትን ተፈጢሩ ዘሎ ምስሕሓብ ብዝምልከት ንውሳነታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተቓዊሙ፣ ምስ ብርክት ዝበሉ ላዕለዎት እሙናቱን ኣባላት ውድቡን ናብ ኤርትራ ኢዱ ከም ዝሃበ ተገሊጹ። ሓንቲ ኣፍሪካን ኢንቴሊጀንስ እትበሃል ቅድሚ ሕጂ ዘይተዘርግሑ ጸብጻባት ዕላዊ እትገብር መርበብ ሓበሬታ ዘርጊሓቶ ኣብ ዘላ ጸብጻብ፣ ኣብ ዶባት ክልል ዓፋር ኢትዮጵያን ጅቡትን ዝርከቡ ዒሳ ዝበሃሉ ማሕበረሰብ ብወገን ጅቡቲ ዘለዉ ዒሳ ናብቲ ኣብ ክልል ዓፋር ዒሳ ዝቕመጡሉ ከባቢታት የስፋሕፍሑ ኣብ ዘለዉሉ እዋን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዕለት 23 መጋቢት ምስ ፕሬዚደንት ጅቡቲ እስማዒል ዑመር ገለ ተራኺቡ፣ ንእስማዒል ዑመር ገለ ጽልኡ ተጠቂሙ ንምስፍሕፋሕ ዒሳ ናብ ዶባት ዓፋር ንኽከላኸል ሕቶ ከም ዘቕረበሉ፣ ይኹን እምበር ክልቲኣን ሃገራት ማለት ጅቡትን ኢትዮጵያን ብሓፈሻዊ መልክዕ ብዛዕባ እቲ ጉዳይ ሕድገታት ከርእያ ብምጅማረን፣ እቲ ናብ ኤርትራ ኢዱ ሂቡ ዘሎ ሓደ ካብ ጸለውቲ ፖለቲካውያን ክልል ዓፋር ዝኾነ እብራሂም ዑስማን ኣልዩ ብውሳነ ናይ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከምኡ ድማ ጅቡቲ ከም ዘይተሓጎሰን በዚ ተቖጢዑ ከኣ ንሱን ላዕለዎት ኣባላት መሪሕነት ውድቡን ናብ ኤርትራ ኢዶም ክህቡ ከም ዝወሰኑን ኣብዚ እዋን ድማ ንሱን ኣባላት ውድቡን ኣብ ኣስመራ ከም ዝርከቡ ሓቢራ ኣላ። እዚ ንሱን ኣባላት ውድቡን ናብ ኤርትራ ኢዶም ሂቦም ዘለዉ እብራሂም ዑስማን ዓሊዩ፣ ኢትዮጵያን ጅቡትን ብፍላይ ድማ ብወገን መሪሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ጅቡቲ እስማዒል ዑመር ገለን ነቲ ኣብ ዶባት ክልቲአን ሃገራት ዝርከብ ማሕበረሰብ ዒሳ ናብ ገዳም ማይቱ፣ ኦንዳፎ፣ ኣዳይቱን ዝበሃላ ዓድታት ንምጽንባር ዝበጽሕዎ ምርድዳእ ከም ዝተቓወመን ብሓፈሻ ከኣ ኣብቲ ጉዳይ ንመርገጺ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብምቅዋም ናብ ኤርትራ ኢዱ ክህብ ከም ዝወሰነን ዝሓለፈ ወርሒ ከኣ ንሱን ላዕለዎት ኣባላት መሪሕነት ውድቡን ብርክት ዝበሉ ተኣመንቱን ብምዃን ናብ ዶብ ኤርትራ ከም ዝሰገሩን ኣብኡ ኢዶም ድሕሪ ምሃቦም ድማ ኣብዚ እዋን ኣብ ኣስመራ ከም ዘለዉን እያ እዛ ማዕከን ኣብ ጸብጻባ ኣስፊራ ዘላ። ኢትዮጵያን ሞሮኮን ኣብ ወተሃደራዊ መዳይ ምትሕብባረን ንኽዕብያ ይሰርሓ ምህላወን ተገሊጹ። እዚ ዝኸውን ዘሎ ድማ ሓደ ካብ ላዕለዎት ወተሃደራውያን ሰበ ስልጣን ሞሮኮ ናብ ኢትዮጵያ ናይ ኣርባዕተ መዓልታት ምብጻሕ ገይሩ ኣብ ዘለወሉ እዋን እዩ። እቲ ናብ ኢትዮጵያ ምብጻሕ ኣካይዱ ዘሎ ላዕለዋይ ወተሃደራዊ መራሒ ሞሮኮ ኢንስፔክተር ጀነራል ንጉሳዊ ሓይሊ ኣየር ሞሮኮ ከምኡ ድማ ኣዛዚ ደቡባዊ እዚ እቲ ሃገር ዝኾነ ጀነራል መሓመድ በሪት ኮይኑ፣ እቲ ጀነራል ናብ ኢትዮጵያ ምብጻሕ ኣብ ዝገበረሉ እዋን ንጉሳዊ ሓይሊ ኣየር ሞሮኮ ምስ ሓይልታት ምክልኻል ኢትዮጵያ ምትሕብባር ዝግበረሉ መንገድታት ኣመልኪቱ ከም ዘተየ ተገሊጹ። ብወገን ሞሮኮ ወፂኡ ኣብ ዘሎ ዜና ድማ ጀነራል መሓመድ በሪድ ኣብቲ ኣብ ኢትዮጵያ ዝገበሮ ናይ ኣርባዕተ መዓልታት ምብጻሕ ምስ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ከም ዝተራኸበን ኣብ መንጎ ሓይልታት ሞሮኮን ኢትዮጵያን ብዛዕባ ክግበር ዝኽእል ምትሕብባር ኣመልኪቶም ድማ ከም ዘተዩ ተገሊጹ ኣሎ። ብጀካ እዚ እውን እዞም ክልተ ላዕለዎት ወተሃደራውያን መራሕቲ ናይ ኢትዮጵያን ሞሮኮን ኣብ መጻኢ ስምምዕ ክግበረሉ መደብ ተታሒዙሉ ዘሎ ኣብ መንጎ ሰራዊት ኢትዮጵያን ሞሮኮን ዓሚቕ ምትሕብባር ንኽህሉ ዘኽእል እማመ ከም ዘዳለውን ኣብ ቀረባ እዋን ድማ ክፍረም ትጽቢት ከም ዘሎ እውን ተገሊጹ። ከም ዝፍለጥ ኣብዚ እዋን ኣብ መንጎ ኢትዮጵያን ሞሮኮን ወተሃደራዊ ምትሕብባር ዘሎ ኮይኑ፣ እቲ ምትሕብባር ድማ ካብ ተራ ሰራዊት እታ ሃገር ኣብ መንጎ ወተሃደራዊ ኢንዱስትሪታት ናይታ ሃገር፣ ሳይበር ሴኩሪቲ ከምኡ ድማ ሰብ ሰርሖ ብልሒ ዘተኮረ ምዃኑ ይግለጽ። እቲ ናይ ሞሮኮ ጀነራል ብተወሳኺ ኣብ ኢትዮጵያ ኣብ ዝጸንሓሉ መዓልታት ምስ ሚኒስተር ምክልኻል ኢትዮጵያ ማርታ ሉዊጂ እውን ተራኺቡ እዩ። ኣብ ዝተፈላለዩ ወተሃደራውያን ትካላት ኢትዮጵያ ኣብ ዝገበሮ ዑደት ድማ እቲ ናይ ሞሮኮ ጀነራል ኣብ መደበር ሓይሊ ኣየር ኢትዮጵያ ዝኾነ ቢሾፍቱ ክበጽሕ እንከሎ፣ ኣብ ፋብሪካታት ጠያይት ናይታ ሃገር ከምኡ ድማ ናይ ሰብ ሰርሖ ብልሒ ኢንስቲትዩትን ናይ ሳይበር ሴኩሪቲ ማእከል ኢትዮጵያን ምብጻሕ ከም ዘካየደ እውን ተገሊጹ። ከም ዝዝከር ዝሓለፈ ዓመት ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ናብ ሞሮኮ ምብጻሕ ኣካይዱ ነይሩ እዩ። ጅቡቲ ኣብታ ሃገር ዝርከቡ ሕጋዊ መንበሪ ፍቓድ ዘይብሎም ወጻእተኛታት ንምስጓግ መደብ ሒዛ ትሰርሕ ከም ዘላ ዕላዊ ገይራ ኣብ ዘላትሉ እዋን፣ ኣብታ ሃገር ዝርከቡ በሽሓት ዝቑጸሩ ኢትዮጵያውያን ኣብ ፍርሕን ሽቑረራን ኣትዮም ከም ዘለውን ብዝተፈላለዩ ወተሃደራዊ ክዳን ዘይተኸድኑ ኣባላት ጸጥታ እታ ሃገር ምፍርራሕን በደላትን ይገጥሞም ምህላዎም ገሊጾም። ከም ዝዝከር ኣብ ዝሓለፈ ቀረባ መዓልታት ኣብ ጅቡቲ ዝርከብ ኤምባሲ ኢትዮጵያ ኣብ ጅቡቲ ንኽነብሩ ሕጋዊ መንበሪ ፍቓድ ዘይብሎም ኢትዮጵያውያን እታ ሃገር ብግዴታ ምስጓግ ከይጀመረት እንከላ ናብ ሃገሮም ንኽምለሱ ለበዋ ኣሕሊፉ ዝነበረ ኮይኑ፣ ሕጂ ድማ ኣብ ጅቡቲ ዝርከቡ ኢትዮጵያውያን ኣብ ፍርሕን ሽቑረራን ይነብሩ ከም ዘለዉ ገሊጾም። ከም ዝፍለጥ በሽሓት ዝቑጸሩ ኢትዮጵያውያን ኣብ ጅቡቲ ብዘይ ሕጋዊ መንበሪ ፍቓድ ንነዊሕ ዓመታት ክሰርሑን ክቕመጡን ዝጸንሑ ኮይኖም፣ ብፍላይ ድማ እቶም ምስ ህዝቢ ጅቡቲ ሓደ ብሄራዊ ድሕረ ባይታ ዘለዎም ከም ኣብ ክልል ዓፋርን ሶማልን ዝርከቡ ኢትዮጵያውያን ኣብታ ሃገር ንነዊሕ ዓመታት ዝተቐመጡ ከም ዝርከብዎም፣ እዚ ሕጂ መንግስቲ ጅቡቲ ዝሓስቦ ዘሎ ናይ ምስጓግ ውሳነ ከኣ ንዖም ብኸቢድ ክጸልዎም ከም ዝኽእል እዩ ዝግለጽ። መንግስቲ ጅቡቲ ኣብታ ሃገር ብዘይ ሕጋዊ መንበሪ ፍቓድ ዝነብሩ ዘለዉ ስደተኛታት ክሳብ 2 ግንቦት 2025 ካብታ ሃገር ብፍቓዶም ክወጹ ዕድል ሂቡ ዘሎ ኮይኑ፣ ድሕሪ 2 ግንቦት ግን ብግዴታ ብኣባላት ጸጥታ ኣብ ትሕቲ ቀይዲ ኣትዮም ናብ ሃገሮም ክስጎጉ ምዃኖም ዕላዊ ካብ ዝገብር ድሮ ሰሙናት ሓሊፉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።